ሰብ ዝፍጠር ዝውለድ መሪጹን ደልዩን ኣይኮነን። ኣብ መን ምስ መን እንውለድ ፈጣሪ ብዝሃበና ዕድልን ውህብቶን እዩ ዝውሰን። ናይ ገለገለ ሰባት ህይወት ከም ዕድል ኮይኑ ብጣዕሚ ብዝተደላደለ ናብራ ካብ ዝርከቡ፣ ካብ ሃፋትምን ምቹው ህይወት ካብ ዘለዎምን ስድራ እንትውለዱ፣ ገለገለ ሰባት ብኡ ተጻራሪ ብጣዕሚ ኣብ ሕማቕ ናብራ፣ ኣብ ዝተኣሳሰረ ናይ ድኽነት ማሕልኾ ኣብ ዘለዎ ስድራ ይፍጠሩ። ኩሉ ግዘ ዝገርመኒ ግና ፈጣሪ ንምንታይ ንኹሉ ሰብ ብማዕረ ወዲ 9 ወርሒ ገይሩ እናፈጠረ እንተሎ፣ ግና ኸዓ ናብ ጽቡቕ ናብ ሕማቕ ቦታ ዘውዕሎም ንምንታይ ይብል። ኣነ ካብቶም ምቹው፣ ድልዱል፣ ጽቡቕ ናብራ ዝመርሑ ቤተሰብ ዝተወለድኩ ዘይኮንኩስ፣ ካብኣቶም ብተጻራሪ ዝገለጽክዎም ስድራ ቤት እየ ተወሊደ። መቸም ከምቲ ዝበልክዎ መሪጽካ ኣይኮንካን እንዲኻ ትውለድ። ኣነ እውን ዕድለይ ኮይኑ ካብ ድኻታት ስድራ ተወለድኩ። ኣደይ ንዓይ ትፈትወኒ እያ ነይራ። ግና ኸዓ ሎሚ ኣብ ጸገመይ ፍትወታ ንድሕሪት ሓበአቶ። ክሳብ ሎሚ ኣቦይ ኣይፈልጦን። ግና ኸዓ ርግጸኛ እየ ኣቦይ ካብቶም ሰካራማት ሓደ ከም ዝኸውን፣ ካብ ካልኦት ኣንስቲ እውን ብዙሓት ከም ዝወለደን። ብኸመይ ከምዚ ኢልኪ እንተ ደኣ ኢልኩምኒ፣ ወላዲተይ ትሰርሖ ዝነበረት እንዳ ስዋ እዩ። ስዋኣ እውን ብጣዕሚ ጥዑም። ከፍቲ ከፍቲ ኢሉ ዘይእከብ ሰብ የለን። ብዙሓት ዓበይቲ ሰባት፣ መናእሰያት ገና ብቐትሩ መሊኦም ወኻዕኻዕ እናበሉ እዮም ዝውዕሉ። ብሓደ ወገኑ እቲ ጸወታታት እኳ ኣይጽላእን እንድዩ፣ ግና ኸዓ ብጣዕሚ ሕማቓት ዝበሃሉ ሰባት እዮም ኣብቲ ቦታ ዝእከቡ። በዚ ኸዓ ብጣዕሚ ይጸልኦ። ወላዲተይ እዚ ስራሕ ንምንታይ ከም ዝመረጸት ኩሉ ግዘ እዩ ዝገርመኒ። ናታ ከይኣክል ድማ ናተይ ህይወት እውን ኣበላሽያትለይ። ኣነ ዝዓበኹ ምስ ስዋ እየ ዓብየ። ኣብ ትኪ ተዓጢነ መጠቃ እናቆረስኩ ኣብ ሕማቕ ኩነታት ኮይነ እየ ዓብየ። ግና ኸዓ ውህብቶኻ ናብ ምንታይ ክትድርብዮ ኣይትኽእልን ኢኻ። ዕድመይ ንትምህርቲ ኣኺሉ ከም ሰበይ ኣድህቦ ገይረ ኣይተመሃርኩን። ዝበዝሕ ግዜይ እናተረፍኩ ብትሑት ውጽኢት እናሓለፍኩ እየ ዓብየ። ንእሽተን ዕብይ እንዳበልኩ ብዝኸድኩ ቁጽሪ ናይ ወላዲተይ ተለኣኣኺት ኮይነ ኣብቲ እንዳ ስዋ ምስኣ ምስራሕ ጀመርኩ። ቀስ እንዳበልኩ እንዳዓበኹ እቲ ስርሓ እናለመድክዎ ኣነ ምቕዳሕ ጀመርኩ። ኣደይ እውን ኣነ ስዋ ምቕዳሕ ምስ ጀመርኩ ዳርጋ ጠቕሊላ ናባይ ገደፈቶ። ንሳ ምስ ዝመጹ ደሓን ቅርሺ ዘለዎም ሰባት ኮፍ ኢላ ምስኦም እናሰተየት ትስሕቕ፣ ትጻወት። ንእሽተን ውጥጥ ምስ በልኩማ እቲ ትምህርቲ ጠቕሊለ ብምግዳፍ እቲ ምስንካቱ፣ ምጽማቑ፣ ምቕድሑ፣ ኮታስ ኩሉ ስራሕ ተቖጻጺረዮ ባዕለይ ይሰርሕ። ከምዚ እናበልኩ ኣደይ ምንም ብዛዕባ ናተይ ከይተጨነቐት፣ ንጉልበተይ ዕድመይ ከይሓሰበት ስቕ ኢላ ተስርሐኒ። ኣነ እውን ኣብ ትሕቲ ቁጽጽር ወላዲተይ ስለ ዝነበርኩ ንሳ ንዝበለትኒ ተገዛኢት ኮይነ። ብርግጽ በይና ኣብ ትኪ እናተዓጠነት እናተጸገመት ስለ ዘዕበየትኒ ንወላዲተይ ብጣዕሚ ዓብይን ክብርን ፍትወትን ኣለኒ። ግን ውጽእ እናበለ እናጸገመኒ እምበር፣ ግዘ እናኸደ ኣነ እናዓበኹ እናዓበኹ እንትኸይድ ኣደይ ጠቕሊላ ነቲ ስራሕ ገደፈቶ እሞ ከምቲ ሓደ ሃፍታም ንውሉዱ ገዛውቲ፣ መኻይን፣ መሬት፣ ብሚልዮናት ዝቑጸሩ ገንዘብ ዘውርሶም፣ ኣደይ እውን ነዛ ሓንቲ ብሕታዊት ስርሓ ዝኾነት እንዳ ስዋ ኣውረሰትኒ። ኣነ እውን ንኹሉ ነገር ኣሜን ኢለ ተቐቢለ ነቲ ስራሕ ናተይ ኢለ ሒዘ ምስራሕ ጀመርኩ። መልክዐይ ጽብቕቲ እየ። በዚ ዝተለዓለ ስርሐይ ካብ ናይ ኣደይ ዝነበረ ንላዕሊ ዓመረለይ። ኣታዊየይ እውን ብኡ ልክዕ ጽቡቕ ኮነ። ብዙሓት እውን ንዓይ እናደለዩ እንትመጹ፣ ኣነ ግን ምንም ናይ ወዲ ይኹን ሓዳር ምግባር ድሌት ኣይነበረንን። ስራሕ ስለ ዝኾነ ጥራሕ ቀሪበ ምስኦም ይስሕቕ ይጻወት። ካብዚ ብዝዘለለ ካሊእ እንተደልዮም ብኣጋ ርሕቕ ይብሎም። ሓደ መዓልቲ ግን ነዚ ናተይ ድሌት ዝሰብር ነገር ተፈጠረ። ሰለስተ ኣዕሩኽቲ እዮም መጹ እሞ ጸውዑኒ። እቶም ክልተ እኳ ዓማዊለይ ስለ ዝነበሩ ኣድምቕ ኣቢለ ሰላም በልክዎም። እቲ ሓደ ግን ንዓይነይ ሓድሽ እዩ ነይሩ። ሰላም እንትብሎ ቀስ ኢሉ ሰላምታ ይመለሰለይ። ደሓር ስዋ ኣምፂሎም እናሰሓቑ እንትፃወቱ፣ እቲ ሓድሽ ግን ክበዝሕ እንተሎ ስቕታ እዩ ዘብዝሕ ነይሩ። ኣነ ኣብ ጎኑ ኸይዲ ኮፍ በልኩ እሞ ንኽጻወት እንትነግሮ ይጻወት ከም ዘሎ ነገረኒ። ከዋግኦ እንተፈተንኩ ንሱ ግን ንሕድሕድ ዘረባይ ሕጽር ብዝበለ ቃላት ይምልሰለይ። መልክዑ ብጣዕሚ እዩ ሽኮር፣ ንኽትሪኦ ዘብህግ ጽቡቕ ቁመና ምስ ድልዱል ተኽለ ሰውነት እዩ ዘለዎ። ኣነ ግና ካብ ኩሉ ንላዕሊ ዝተመቸወኒ ነገር እንተሃለወ ጸባዩ እዩ። በዚ ዝተለዓለ እውን ኣብ ናይ መጀመርያ ግዜ ምርኣየይ እቲ ወዲ ናብ ልበይ ኣተወ። ድሕሪ እዛ መዓልቲ እዚኣ ዝኾነ ነገር ናብ ህይወተይ ኣተወ። ፍቕሪ ዝበሃል ነገር ናባይ መጸ። ንሱ እውን ሕልፍ ሕልፍ ኢሉ እዩ ዝመጽእ። ኣብተን ዝመጸለን ግዘ እውን ንልበይ ኣጽግብ ይውዕሎ። ካብቶም ኣዕሩኽቱ ስልኩ ተቐቢለ እውን ይድውለሉ። ጽቡቕ ከኣ ነዕልል። ሓንቲ እንዳ ስዋ ዝሰርሐት እኳ እንተኾንኩ፣ እንተ ንሱ ግና ከምቶም ካልኦት ከዋርዱኒ ዝሓስቡ ዘይኮነስ፣ ብተጻራሪኡ ከም ሰበይ ማዕረ ከም ዝኾንኩ ገይሩ ንኽሓስብ ይገብረኒ። በዚ ነገሩ ኸኣ ብዝበለጸ ኣፍቀርክዎ። መቸም ኣየሕለፈሉ ዝተባህለ ኩሉ ግዘ ኣብ ጸገም እንድዩ ዝነብር። ኣነ እውን ንጽቡቕ ወዲ ኣፍቂረ ጽቡቕ እንትሓስብ፣ ኣብ መንጎ ግና ዘይሓሰብክዎ ሕማቕ ነገር ተፈጠረ። ሓደ መዓልቲ ምስቶም ኣዕሩኽቱ ኮይኑ ሓደ ሰብ ወሲኾም መጹ። እታ ምስኦም ዝመጸት ሓንቲ ጽብቕቲ ነዋሕ ቆልዓ እያ ነይራ። እቲ ዘፍቀርክዎ እውን ሓቒፍዋ ኣተወ። ኣብ ጎኑ ኮፍ ኣቢሉ እውን እናሰሓቐ ይጻወታ። ኣነ መን ምዃና እኳ እንተዘይፈለጥኩ፣ ግና ኸኣ ብቕንኢ ተቓጺለ ስለ ዝሓቖፋ ኣመና ሓረቕኩ። ከይደ ሰላም እንትብሎም ምስኣ ንኸፋልጠኒ፣ "እዚኣ እያ እታ ዝበልኩኺ ዓባይ ሰብ እያ" ኢሉ እናገለጸላ ምሳይ ይፋለጣ። ብዛዕባይ ዝነገራ መን እያ ንሳ እንዳበልኩ ነቲ ስዋ ኣምጺአ ቀዳሕኩሎም እሞ ምስቶም ኣዕሩኽቱ ኮፍ ኢለ መንነት እታ ጓል እንትሓቶም ዝፈትዋ ኣፍቃሪቱ ምዃና ነገሩኒ። ገለ ነገር ከም ዝወቕዐኒ ስቕ ኢለ ተረፍኩ። ንውሽጢ ኣትየ እውን በይነይ ኮፍ ኢለ ነባዕኹ። ንእሽተን ጸኒሐ እውን ስዋ ወዲኤ ኢለ ዓጸኽዎ። ንሓደ ሰሙን ዝኣክል ዓጸኽዎ። ኩሉ ነገር ኣጽሊእኒ። ወዲ ሰብ ተስፋ ገይሩ ተስፋ ዝገበሮ ነገር እንትስእን ብጣዕሚ እዩ ዘቃጽል። ግና ኸኣ ግድን ክኽእሎ ስለ ዘለዎ ይኽእሎ። ኣነ እውን በቃ ንዓይ ኣይበሎን ኢለ ስርሐይ ቀጸልኩ። ድሕሪ ሓደ ወርሒ ኩሉ ረሲዐ ስርሐይ እናሰራሕኩ ሓደ ክምርዐወኪ እንዳበለ የሽግረኒ። ኣነ ኸኣ ምንም ነገሩ ኣይተመቸወንን። ብፍላይ ከኣ ሰካራም ስለ ዝኾነ ብጣዕሚ እየ ዝጸልኦ። ናብዚ ገዛኺ ክመጽእ ዘይትደልዮ ሰብ መን እዩ እንተዝበሃል ንእኡ እየ ክብል ነይረ። ግን ከኣ ዝፈራሕካዮ ይበጽሕ ከም ዝበሃል ንሱ ክምርዐወኪ እናበለ የትክረኒ። ሕልፍ ሓሊፍዎስ ኣፍቂረያ እናበለ ዓዲ ብዓዳ ክዛረብ ጀመረ። ናብ ዓደይ እውን ሽማግለ ለኣኸ። ኣደይ እንታይ እዩ ከመይ እዩ ከይፈለጠት፣ ናተይ ስምዒት ከይተረድአት ነቲ ናይ መርዓ ሕቶኡ ተቐቢላቶ። ንምንታይ ኢለ እንተዛረብክዋ ቁም ነገር ኩኒ፣ ከማይ ከንቱ ከንቱ ኮንኪ ከይትተርፊ፣ ካብ ክልተ ካብ ሰለስተ ከይትወልዲ በለትኒ። ኣይከውንን እንትብላ እንተ ንሳ ግና ግድን ነዚ ወዲ ክትምርዓውዮ ኢኺ በለት። ኣነ እውን ብናታ ውሳነ ንመርዓ ምድላው ጀመርኩ። መርዓ ኣኺሉ እውን ሽልማት ሸላሊሙ ሽዑ መዓልቲ እናሰሓቐ ተመርዓወኒ። ድሕሪ መርዓይ ግን ዝጸንሐኒ ካልእ እዩ። ወዮ ዝፈራሕክዎ በጺሑ ክብረይ ከትሕተኒ ከዋርደኒ ይጅምር። ኣብ ካሊእ ገዛ እናሰተየ ሰኺሩ ይመጽእ። ምሸት ንዓይ ርብሽ ይሓድረኒ። ሕልፍ ሓሊፍዎስ ኣንቲ ሸያጢት ስዋ፣ ኣንቲ ዘዋሪት፣ ኣንቲ ሸርሙጣ እናበለ ይጸርፈኒ። ኣነ ኸኣ ክኽእሎ ስለ ዘለኒ ንኹሉ ጸርፉ ተጻዊረ ሓዳረይ ይገብር። ደሞዝ ኣኺሉ ደሞዝ እንትሓቶ ቅድሚ ሕዚ ልቓሕ ከም ዝነበሮ፣ ካብ ደሞዙ ከም ዝቑረጽን ደሞዝ ዝበሃል ነገር ከም ዘየለ ኣርጊጹ ነገረኒ። ኣነ እውን ደሓን ስርሐይ ጠጠው ይበለለይ ኢለ ስዋ ምሻጠይ ጀመርኩ። ካብ ስዋ ዝሸጦ እውን ቅርሺ እንዳረኸብኩ ብኡ ንመሓደር። ወዮ ሰብኣይ ግና እናገደዶ ኸደ። ሰኺሩ መጺኡ ክወቕዐኒ ይጅምር። ክገድፎ እዩ ኢለ ብምሕሳብ ስቕ እንትብል እናገደዶ ሕዋይ ብሕዋይ ገይሩኒ። ምስ መረረኒ ናብ ኣደይ ከይደ ኣፋትሐኒ እንትብላ፣ ሓዳር እናተዓገስካዩ ጽውር ኣብልዮ፣ ምፍታሕ ዝበሃል ነገር ከይትሓስብዮ በለትኒ። ኣደይ ከምዚ ዝፈረደትለይ ንሱ ከመይ ከናሕስየለይ እንዳበልኩ ሓዳረይ ቀጸልኩ። ኣብዚ መንጎ ቆልዓ ዝበሃል ነገር መጸ። ወሊደ። እስከ ደሓን ቆልዓ ሪኡ እንተሓሾ እንተበልኩስ ሰብኣየ ግን ከመሓይሽ ኣይከኣለን። ሓደ መዓልቲ ዘይሓሰብክዎ ነገር ገበረ። ዝሸለመኒ ወርቂ ኣውፂኡ ሸይጡ ዝነበሮ ልቓሕ ኩሉ ኸፈሎ። ንምንታይ ኢለ እንተሓቶ ከም ዘይምልከተኒ ነጊሩ ደጊመ ኸይሓቶ ኣጠንቀቐኒ። ንወላዲተይ እንትነግራ መገዛ ባዕሉ ዝሸለመኪ ይሽጦ፣ ስቕ በሊ፣ ተዓገሲ፣ ቆልዓ ሒዝኪ ናበይ ኢላ መለሰትለይ። ወላዲተይ ብኣይ ክንዲ ዝምጭካና ኣመና ገሪሙኒ። ሕዚ እውን መሊሰ ምስኡ ናብራይ ቀጸልኩ። ሕዚ ቆልዓ ስለ ዝወለድኩ እቲ ዝሰርሖ ዝነበርኩ ናይ እንዳ ስዋ ስራሕ ገዲፈዮ እየ። ንሱ ዝህበኒ ዝተወሰነ ገንዘብ እናተኣኻኸልኩ ብጸገም ኢና ንነብር። ንሱ ግን ክሳብ ዘሕልፎ ሰኺሩ ይመጽእ። ሰኺሩ ምምፁ ኸይኣኽሎ መጺኡ ኸዓ ስኽራኑ ኣባይ የዋጽእ፣ ይወቕዐኒ፣ ይቕጥቅጠኒ። ሓደ መዓልቲ ሰኺሩ መጺኡ ክወቕዐኒ ክብል እንትመላለሶ ተወሪሩ ብምምጻእ ደፊኦ ደቐኒ። ምስ ወደቕኩ ኣብ ባይታ ናይ ተገዳሚ ወንበር ጣውላ ርእሰይ ወቕዐኒ እሞ ርእሰይ ሰሓትኩ። ኡይ ክብል ድምፀይ ዝሰምዐት ጎረቤተይ መጺኣ ሕክምና ወሰደትኒ። ደም ፈሲሱኒ ስለ ዝነበረ ንንእሽተን ካብ ሞት ደሓንኩ። ንሰሙናት እውን ኣብ ሆስፒታል ደቀስኩ። ሰብኣየ ግን ካብ ዝስርሑ ኣይተቖጠበን። ካብ ሕክምና ወፂኤ ንወላዲተይ ኣፋትሐኒ እንትብላ ንኸየዋርዳ ብምሕሳብ ንኽብራ ተጨኒቓ ከስተኻኽል እዩ፣ ስቕ ኢልኪ ብትዕግስቲ ሓዳር ክግበሪ ትብለኒ ኣላ። እስከ ኣሕዋት ኣደይ ንኽብራ ኢላ ንኸይፋታሕ ኣጥቢቓ ትነግረኒ ኣላ። ምስኡ እንተጸኒሐ ኸዓ እናወቕዐ ህይወተይ ከጥፍአኒ እዩ። ስለዚ እንታይ እንተገበርኩ ይሕሸኒ? በጃኹም ናይ ማኪ ሚድያ ተኸታተልቲ ሓሳብ ርእይቶኹም ለግሱለይ። ኣነ እንተተፋቲሐ ንሓደ ወደይ ምዃን ኣይስእንን። እንተ ኣደይ ግና ክትዋረድ ኢኺ፣ ፍትሕ ኣየርሌክን ትብለኒ ኣላ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ዝቐረብኩ ዛንታ ነዚ ይመስል ነይሩ። ነዚ ዛንታ ክሳብ መወዳእታ ስለ ዝሰማዕኩሞ ካብ ልቢ የመስግን። እዛ በዓልቲ ዛንታና ሓሳብ ርእይቶ ካባኹም ስለ ትደሊ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉላ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና ነዚ ቻናል ላይክ፣ ሼር።